ዘሐጉስ ብስራት ነፍቀርቲ ፊልም። እቲ እንኮ ኣብ ቀርኒ ኣፍሪቃ ብሉጻት ቪድዮ ክሊፓት ብምፍራይ ኣብ ሓጺር እዋን ሽሙ ሰማይ ዘዕረገ ትካል ኣድማስ ኢንተርተይመንት፣ እንሆ ሕጂ ኸኣ ኣብ ዝሓለፈ ዓመት ንሓደ ካብቶም ናይ መጻኢ መደባትና ኢሉ ካብ ዘርዘሮም ክውን ንምግባር ድሮ ምድላዋቱ ኣጻፊፉ፣ ብብሉጻትን ምኩራትን ኣብ ውሽጥን ወጻእን ዝነብሩ ስነጥበባውያን ሃገርናን ከምኡ እውን ብናይ ወጻኢ ሃገራት ዝፈረዩ ተኸታተልትን ሓጸርቲ ፊልምታትን ከምኡ እውን ኮሜድን ትራጀዲን ሒዙልኩም ኣብ ሓጺር እዋን ደበኽ ክብል ምዃኑ ብሓጎስ የበስር። መዓስ እዚ ጥራሕ? ብሉጽን ጽፉፍን ስራሕ ናብ ተኸታተልቱ ምቕራብ ሓደ ካብቶም ቀንዲ ዕላማታት ኣድማስ ስለ ዝኾነ፣ ነቶም ኣብዚ ዓውዲ ትነጥፉ ግን ከኣ ሕጽረት ፋይናንሻልን ካልእን መደባትኩም ንኸይተዕውቱ ማሕለኻ ኮይኑ ሒዙኩም ዝጸንሐ በታቲኹ፣ ኣድማስ ኢንተርተይመንት ስነ ጥበባዊ ፍርያትኩም እተቕርብሉ ርሒብ ባይታ ኣጣጢሕልኩም ከም ዘሎ ደጊሙ የበስር። ኣድማስ ኢንተርተይመንት፣ ከምኡ እውን ንወነንቲ ትካላት፣ ትካልኩም ይኹን ፍርያት ትካላትኩም ከተላልዩ ምስ ትደልዩ፣ ኣብዚ ንልዕሊ ፍርቂ ሚልዮን ሰዓብቲ ዘለውዎ እንኮ ትካል ኣድማስ ኢንተርተይመንት ይኹን ምርጫኹም። ኣብ ዘዘለኹሞ ኩርናዓት ዓለም ኮንኩም በዚ ዝስዕብ ኣድራሻ ክትረኽቡና ትኽእሉ ኢኹም። ኣሜሪካ፣ ቁጽሪ ቴሌፎን 571-723-2380። ኣውሮፓ፣ 491-521-03-8798። ኣፍሪቃ፣ 251-911-214-299። ከምኡ እውን 251-966-966-051። ኢሜይል፣ helloadmas@gmail.com፣ admasafrica@gmail.com፣ binateadmas@gmail.com። ብደሓን ምጹ። ኣድማስ ኢንተርተይመንት።